أبزلقمو سلام الناتمنقو كم تلمود ناي سومناوي فوركس ماركت أناليسيس حيزة مسيالهو كسام موداتا مكتالكم يعدم أبناي فوركس ماركت نحرمتنا نزيز مسزل سومون أبتي فاندامنتال سايد بزحات ناي CPI ناي GBP كومون ناي US دولار ناي CPI لنا مالتي تو كونسيومر برايس اندكس كالون نعشو نيوز ايفنتات اللونا نعوم دا تقاتلنا اب دولار اندكس انتاي مسلالو حابرنا كرينا مالتي ابز زحلفه سمون NFP ወይ ድማ ናን ፋርም ፔይሮል ዝበሃል ንሱ ብጣዕሚ ፖዚቲቭ ስለዝመፀ ዋላውንቲ አንኤምፕሎይመንት ሸቕለት ኣልቦነት ኣብ US ካብ 4.2% ናብ 4.1% ስለዝጎደለ እዚ ድማ ኩሉ ጽቡቕ ዜና ወይ ጽቡቕ ኒውስ ናይ ዶላር ስለዝነበረ ኣብዚ ፍራይዴይ ማለት እዩ እቲ ብሓፈሽኡ ዝመፀ ዜና ንዶላር ዝሕግዝ ስለዝኾነ ብዙሕ ቮላቲሊቲ ድማ ኣብ ማርኬት ርኢና ሕጂ ድማ ነዝመፅ ዘሎ ሰሙን ብዓብዩ እቲ CPI ኮንሱመር ፕራይስ ኢንዴክስ ኣሎ እቲ ዶላር ከ ናቱ ቡሊሽነስ ዲዝሪ ኣብቲ ቴክኒካል ክንመፅ ኢና ካልእ እውን ኣብ ናይ ፓውንድ ነዚ ዝሓለፈ መዓልታት እንድሕሪና ፓውንድ ብጣዕሚ ቫልዩ እንዳጎደለ ይኸይድ ኣሎ the reason ti ቀንዲ reason ናቱ ድማ እቲ government borrowing cost ዝበሃል መንግስቲ ሲ ካብ ታክስ ዘእትዎ ካብኡ ንላዕሊ እንድሕር ስፔንድ ክገብር ጀሚሩ እንታይ ክገብር ይኽእል ማለት እዩ ቦንድ ናብ ኢንቨስተርስ ክሸይጥ ይጅምር ማለት እዩ ሪካቨር ንምግባር ስለዚ ካብቲ እቲ borrowing cost ዝበሃል ልዕሊ ኣብቲ ዝለዓለ ናይ 16-17 ዓመት ሃይ በፂሑ ዘሎ ስለዚ ብሓፈሹ ዶላር ፓውንድ ኣብ ፕሬጀር ከም ዘሎ ንርኢ ኣለና ማለት እዩ ግን ሕጂ ነዚ ዝመፅ ዘሎ መዓልታት ቁርባ ግምት ከነእትዎ ዘለና ናይ ዓዲ እንግሊዝ ቻንስለር ናብ ቻይና ገሻትልና ኣላ ሆፕሊ ገለ ኒውስ ሒዛትላ ትመፅእ ማለት እዩ ንሱ ድማ እቲ ዕላማ ናይ መገሻ እንታይ እዩ ምስ ቻይና ዝግበር ርክባት ነቲ ኢኮኖሚ ናይ ዝዓዲ ቡስት ንምግባር ከባቢ 600 ሚልዮን ዝኣክል ናይ ኢኮኖሚካሊ ዲል ምስ ቻይና ናይ ምግባር ፕላን ኣለዋ ማለት እዩ ስለዚ ክሰልጣ ከይሰልጣ ሓቢርና ክርአና ብሓፈሽኡ ግን እዚኦም እዮም ነቲ ፓውንድ ማዕረ ክንዲዚ ኣብቲ ናይ ዓመት ናይ 2 ዓመት ሎው ክወርድ ገይሮሞ ዘለዉ ማለት እዩ ብኡ መሰረት ከዓ እቲ ናይ US ዶላር ፖዚቲቭ ብምምፅኡ እቲ ዜናታት ነዚ ዝመፀሎ መዓልቲ ድማ ሕጂ ኩሎም ኣብ ግምት እቲናቶም ፋንዳሜንታልስ ማለት እዩ ዶላር ኢንዴክስ ኣብዚ ከም ዝርአዮ ዘለና ማርኬትና ሙሉእ ብሙሉእ ኣብ ናይ ፖዚቲቭ እዩ ዘሎ ማለት እዩ ወይ ድማ ቡሊሽ እዩ ዘሎ እቲ ኣዝዩ ኣገዳሲ ዝኾነ ኤርያ ኦፍ ቫልዩ ብሬክ ገይርልና ኣሎ ስለዚ ናብ 109.5 ፑልባክ እንድሕር ኢና ክሳብ ነዚ ስትራክቸር ዝብሬክ ዘይገበሮ ዝኾነ ሴል ፖዚሽን ናይ US ኣይንርእን ኢና ማለት እዩ እዚ እንታይ ማለት እዩ GBP USD and Euro USD ድማ ሴል ናይ ምኻድ ተኽእሎ ክህልዎም እዚኣ ክሳብ ዘይመፀትና ብድሕሪኡ ግን እዚኣ ማርኬት እዚኣ ነዚ ስትራክቸር እንድሕር ብሬክ ትገብረልና ጀሚራ ቢሪሽ ዶላር ክንርኢ ንኽእል ኢና ከምኡ እናበልና ድማ ንታሕቲ ናይ ምኻድ ተኽእሎ ክህልወና እዩ ማለት ስለዚ እዚኣ ብግምት እንዳእተና ናብ GU and EU ክንመፅእ ኢና ኣብ GBP እንድሕር መፂና ከምቲ ቀዲምና ዝበልናዮ ኣብ ኣንደር ፕሬጀር እዩ ዘሎ ብሓፈሻ እቲ ጋቨርንመንት ናይ ሌበር ጋቨርንመንት ናይ UK ማለት እዩ ስለዚ እንታይ ዓይነት ሪዛልት ወይ እንታይ ዓይነት ኣክሽን ክገብሩ እዮም ነዚ ዝመፅ ዘሎ ሰሙናት ወይ ነዚ ዝመፅ ዘሎ ግዜ ክንርአና ብሓፈሻ ግን 1.2239 ነዚ ስትራክቸር ባክ ሳብ ዘይገብረልና እዚ እንድሕር ርኢናዮ እቲ ናይ ናን ፋርም ፔይሮል ዝነበረ ኒውስ ማለት እዩ ብምሉእ እዚ መልቲ ኮይኑ ዘሎ ሕጂ ድማ እዚ ስትራክቸር እንድሕር ብሬክ ገይረልና 1.2239 ቡሊሽ ዶላር ፓውንድ ክርኢና ክሳብ ኣብዚ ማለት ሕጂ እዚ እንታይ እዩ ነቲ ጋፕ ፊል ንምግባር እምበር ሙሉእ ብሙሉእ ቡሊሽ ክኸይድ እዩ ፓውንድ ይኮና ንብል ዘለና እዚ ግን ብመንፅር ፒፕተ እንድሕር ርኢናዮ ኣብ ናይ ሾርት ተርም ትሬዲንግ ብጣዕሚ ብዙሕ ስለ ዝኾነ 1.2239 ብሬክ እንድሕር ርኢና ባይ ፖዚሽን ንሓዝ ታርጌትና ድማ ስትሬት ኣወይ ናብ 1.2332 ብድሕሪኡ እቲ ኮንቲኔሽን ተመፅኡ ከምዚ ክርአና ማለት እዩ ነዚኣ ክሳብ ዘይረኣና ግን ዝኾነ ባይ ፖዚሽን ኣይንብልን ኢና እዚ ማርኬት እዚ ናብ ዝሪ ትሬስ ብምግባር ክሳብ ኣብ ዝሪ ትሬስ ብምግባር እቲ ናይ ሴል ኦፍ ናቱ ክቕፅል ይኽእል እዩ ማለት እዩ ናብ ዝሪ ትሬስ ገይሩ ካብዚ ሴል ኦፍ ክኸይድ ይኽእል እዩ ዋላ እውን ኣብ ናይ ሃየር ታይም ፍሬም እንድሕር ጌርናዮ እዚ ማርኬት እዚ ነዊሕ
ቢሪሽ ካቨር ክገብሮ ዘለዎ እቲ ዘዳውን ስለ ዘሎ ማርኬት ኦፍኮርስ ኣብዚ ናይ ቅድሚ 2 ዓመት ዝነበረሎ እውን ክወርድ ይኽእል እዩ ማለት እዩ። ስለዚ ሴል ባይ ኣብ ንብለሉ ጂቢፒ እዚኦም ንብሎም ፅናሕና ፋንዳሜንታል ከመይ ከም ዝኸዱ ጎኒ ጎኒ እንዳረኣናዮ ክንከይድ ኣለና ማለት እዩ። ብዙሕ ጥንቃቐ ከድልየና ኣብ ጂቢፒ ፓየርስ ብሓፈሻ ሓደ ነጥቢ ክደጊመ ማለት እዩ 1.2239 ብሬክ ኣውት ባይ ፖዚሽን ንርኢ ናታ ሪጀክሽን ድማ ሴል ኦፍ ኮንቲኒሽን ክርኢና ማለት እዩ። ቀፂልና ንሪኦ ፓየር ድማ ዩሮ ዩኤስዲ ዩሮ ዩኤስዲ ማርኬት ሙሉእ ብሙሉእ ኣብዚ ሪካቨር ገይርልና ኣሎ ከምዚ ንሪኦ ዘለና ትማሊ ድማ ድሕሪ ትነዊሕ ናይ ናን ፋርም ፔይሮል ኒውስ ዝነበረ ሪጀክሽን ኣብዚ ንርኢ ኣለና። ስለዚ ቡሊሽ ካንድል ኣብዚኣ እንድሕር ፎርም ጌራትና ብናይ 4 ኣወር ታይም ፍሬም there is high probability ማርኬት ናብ 1.037 ናይ ምብፃሕ ማለት ክሳብ ኣብዚ ትረንድ ዝላይን ክበፅሕ ስለ ዝኽእል ባይ ፖዚሽን ናይ ዩሮ ክንርኢ ንኽእል ኢና። ነዚኣ ብሬክ ሳብ ዘይገበረትልና ግን ኣብ ትሕቲ ዝኾነ ኩነታት ሴል ፖዚሽን ኣይንብል ኢና ኣብ ዩሮ ዩኤስዲ ማለት እዩ። እቲ ማርኬት ንሕሪና ሙሉእ ብሙሉእ ካብ ነዊሕ ንነዊሕ ኣዋርሕ ናይ ሴል ይፀኒሑ ሕጂ ድማ ኣዝዩ ብሉፅ ዝኾነ ዳብል ቦቶም ፎርም ገይርልና ኣሎ ሪጀክሽን ካንድል ፎርም ገይርልና ኣሎ። ስለዚ ሞመንተም ካንድል ኣብዚኣ ናይ 4 ኣወር ታይም ፍሬም ጥርሕና ንፅበ ማለት እዩ ፎር ደ ባይስ ንባይ ንምባል። ካልእ ቀፂልና ንሪኦ ኣሰት ዩኤስዲ ሲኤችኤፍ እዩ። ዩኤስዲ ሲኤችኤፍ እውን ምስቲ ናይ ዩኤስ ዶላር ስትሮንግ ዘሎ ኢና ንሪኦ ዘለና። ሕጂ እቲ ሳይክል ናይ ማርኬት ኦልሬዲ ወዲኡ ኣሎ። ድሕሪ እዚ ኣኩሚሌሽን ኣብዚ ነዊሕ ናይ 700-800 ፒፕ ዝኸውን ቡሊሽ ሰናሪዮ ንርኢ ኣለና። ሕጂ ድማ ማርኬት ሙሉእ ብሙሉእ ሜቲጌት ገይርልና ኣሎ ኣብዚ ከም ዝሪኦ ዘለና ኤኒ ቢሪሽ ኮንፈርሜሽን ካንድል ድሕሪ ፎርም ገይርልና ድማ ሴል ፖዚሽን ናይ ዩኤስዲ ሲኤችኤፍ ክንርኢ ንኽእል ኢና ማለት እዩ። ኣዝያ ብልፅቲ ማርኬት እያ ዘላ ዋላ እውን ብናይ ስሞለር ታይም ፍሬም እቲ ንሴል ጋይድ ክገብረና ዝኽእል ፖይንት እንድሕር ደሊና ኣብዚ ብሉፅ ዝኾነ ትረንድ ላይን ክንገብር ንኽእል ኢና ድሕሪ ብሬክ ኣውት እቲ ሴል ኮንፈርሜሽን መታን ክኾነና ማለት እዩ። ማርኬትና እዚ ናይ 4 ሰዓት ትረንድ ላይን ንሕና እንድሕር ብሬክ ገይርልና ኣብ ኢምፖርታንት ኤርያ መፂልና ስለ ዘሎ ሴል ፖዚሽን ንነዊሕ ሴል ክንሕዝ ንኽእል ኢና ማለት እዩ ዚስ ዋን። ስለዚ ሜይቢ ኣብቲ ቀዳማይ መዓልትታት ናይቲ ትሬዲንግ ግዜ ዝኾነ ሪኣክሽን ኣይገብርን ይኸውን ግን ኦቨርኦል ሴል ፖዚሽን ናይ ምምፃእ ዝለዓለ ተኽእሎታት ኣለዎ ዩኤስዲ ሲኤችኤፍ። ቀፂልና ንሪኦ ጂጄ እዩ ጂቢፒ ጂፒዋይ ማለት እዩ። ጂጄ ድማ ኦፍኮርስ ኩሉ እቲ ካረንሲ ተታሒዙ ዝኸይድ ናይ ጂቢፒ ንብል ስለ ዘለና ስለዚ ሕጂ እንድሕሪናዮ ኣዝዩ ብሉፅ ዝኾነ ኤርያ ሪስፔክት ገይርልና ኣሎ ኣብዚ ዝኾነ ቡሊሽ ካንድል ኣይሃበናን ኣሎ። ስለዚ ብክልተ መንገዲ ክርአና እዚ ማርኬት እዚ እንድሕር ብሬክ ገይሩልና ስትሬት ኣወይ ሴል ፖዚሽን ክርኢና ማለት እዩ። ታርጌትና 188.05 ክሳብ እዚኣ ታርጌት ክንከይድ ኢና ማለት እዩ። ኣብዚ ቡሊሽ ኮንፈርሜሽን ካንድል እንድሕር ሂብና ግን ስቶፕ ሎስ ናህና ቢለው ጌርና ቡሊሽ ናይ ምርኣይ ተኽእሎ ክህልወና እዩ ማለት እዩ። ሶ ጂፒዋይ ኣዝዩ ኣገዳሲ ዝኾነ ወይ ድማ ብሉፅ ዝኾነ ማርኬት ስትራክቸር ኣቂማትልና ኣላ። ቀፂልና ንሪኦ ኤንዚዲ ዩኤስዲ እውን ማርኬት ዋላ ላስት ዊክ እንድሕር ርኢናዮ ኣብ ዝሓለፈ ግዜ ማለት እዩ ፕራይስ ካብዚ ኤርያ እዚ ሪጀክሽን ናይ ምኻድ ወይ ድማ ኣዝዩ ብሉፅ ዝኾነ ኮንሳሊዴሽን ፎርም ገይርልና ስለ ዘሎ ሪጀክሽን ክንረክብ ዝለዓለ ተኽእሎ ኣለና ኢልና ነርና ግን ዝኾነ ቡሊሽ ኢንትሪ ኣይሃበናን ስቲል ማርኬት እዩ ኣብ ናይ ቢሪሽ እዩ ዘሎ። ኣብ ናይ ሃየር ታይም ፍሬም እንድሕር ርኢናዮ ብነዊሕ እንድሕር ርኢናዮ ድማ ዲስ ታይም ፍሬም ፎር ኤግዛምፕል ኢት ኢዝ ዊክሊ ታይም ፍሬም ማርኬት ኣዝዩ ብሉፅ ዝኾነ ስትራክቸር ፊል ገይርልና ኣሎ ብዚ ከም ዝሪኦ ዘለና። ስለዚ ንእሽተይ ፑሽ ትደዳውን ኣላ ናይ 25 ክሳብ 30 ፒፕ ትኾን ዋላ ኣብ ናይ 4 ሰዓት እንድሕር ገይርያ ክትርእይዋ ኢኹም ኦኬ። ንእሽተይ እዚኣ ማርኬት እዚኣ ፊል እንድሕር ገይራትና ባይ ፖዚሽን ናይ ምምፃእ ተኽእሎ ዝለዓለ ክህልዋ እዩ። ስለዚ እዚአን 25 ክሳብ 30 ፒፕ ዘለዋ ንእሽተይ ፑሽ ትደዳውን
بدحري ستوب لوس نحنا بيلو غيرنا بولش ماركت كنرينا اب نويح زي ماركت زي بفلاي ان جي دي يو اس دي بولش اب زجمرلو نورمالي اس انفستمنت نويح كنحزو نقلينا this is weekly time frame زي حجي بسيحو زلو دارغا almost 2009 كبابي بسيحو زنبرلو يزلو مالتي سلازي ابزي اريا زي بولش confirmation candle لاند رخيمنا باي بوزيشن كنحزينا مالتي موداتا نريو مستر جولد ندحرينيا ماركتنا ملو بملو ناي ولاون زي نام فارم بايرول بوزيتيف مسينا هالو انكلو سيل كخيدي خات سبيو جولد جن غونو تي بوليتيكالي جيوبوليتكس بحفش انا وورلد ايكونومي سو ابزي رغونت ابزي لولو جولد دمان داوسخ سلا زخيد بزح سيل افكت اي غبره لحصير غزي ناي شورت تيرم ابز ندحرنيا بناي 5 مينيت زياتانا ان اف بي زنبرت نيوز مالتي اشتي بوشت داون نت ماركت بالانس نمغبار بدحري ግን ሙሉ بملو باي زلو لحنت سيل زوتو ነገር يبلنا بجولد حجي دما برايس باي اني مينس ندحرنا بزي 2664 ወይ ድማ 65 ከባቢ ማለት ናብ ዚ ኤሪያ ዝንሕባ ጌርና ካብዚ ባይ ፖዚሽን ክርኢ ንኽእልና ስቶፕ ሎስ ኣብዝ ጌርና ታርጌትና ድማ 27 19 ናይ ምብፃሕ ዝለዓለ ተኽእሎ ክህልዎ እዩ ማለት እዩ ክሳብ ኣብዚ ማርኬት ክወፅእ ይኽእል እዩ ኦቨርኦል ጎልድ ኢዝ ቡሊሽ ክሳብ ኣብዚ ዘይመፀ ዝኾነ ሴል ፖዚሽን ኣይ ክንርኢ ኢና አንለስ ፕራይስ 2663 ብሬክ ክሳብ ዘይገበረልና ማለት እዩ ብሓፈሻ ጎልድ ባይና ዘለና ያ ስለዚ GBP USD, Euro USD, GBP GPY, NZD USD, USD CHF, Gold, أبناي زبالة ناي ماركت opportunity اللون عن السومنزي ريسكنا مانج لنا قبرنا proper analyze قرنا مع النادمة تريدنا نوسد بخالي فيديو كساب زملاء سوكم سسنايو